ንሎማዓንቲ እምበኣር ሓንቲ ካብተን ኣብ 2019 ዝወፃ ተዝበለፀት ኣብ ምስራሕ ገበን ተተኩር ኣቨንጅመንት ወይ እውን ሕነ ምፍዳይ ተሰሚት ፊልም የሒዘልኩም መፅየ ዘለኹ ሳብ ፍጻመ መደብና ምሳና ክትፀንሑ ብኽብሪ ንዕድም። ምሳኹም ዘለኹ ኣዳላዊ መደብ ኣቤል ሚካኤል ሰናይ ምክትታል ክኾነልኩም እናተመነኹ ኣብቲ መደብ ከብለኩም። ሰላም ዝኽበርኩም ተኸታተልቲ ኤቢ ፊልም ሪቪው ከመይ ትኾኑ? እቶም ነባራት እንቋዕ ሰላም ፀናሕኩም፣ እቶም ሓደሽቲ ኸ እንቋዕ ሰላም መጻኹም እንዳበልና ናብትን ሎማዓንቲ ዘዳልናዮ ትሕዝቶ ክነሰጋግረኩም። ቅድሚኡ ግን እቶም ነባራት ላይክ እቶም ሓደሽቲ ኸ ሰብስክራይብ ብምግባር ተታብዑና ብትሕትና ንሓትት። እታ ፊልም ኣብቲ ቤልማርሽ ተባሂሉ ዝፍለጥ ዝኸፍአ ቤት ማሕዩር ናይ ለንደን ቀተልቲ ሰብን ኣዋልድ ዝዓመፁን ካልኦት ዝኸፍአ ገበናት ዝፈጸሙን ዝእሰሩሉ እያ ትጅምር። ኣብ መንጎ እዞም እሱራት ከዓ ሓደ ኬን በርጀስ ዝበሃል ጨካን ገጹ ብጭካኔ ዝተመልአ ሓፂን ዝኾነ ልብን ኣስናንን ዝውንን ሰብ ይርከብ። ኣብ መጀመርታ ብዘይ ዝኾነ ምኽንያት ካብቶም እሱራት ብተደጋጋሚ ግዜ መጥቃዕቲ የጋጥሞ ነይሩ እዩ። ይኹን እምበር ቁፅሮም ብዘየገድስ ካብቲ ዝመፆ መጥቃዕትታት ኩሉ ግዜ ምስ ኣምለጠ እዩ። ናብቲ ቤት ማሕዩር ክኣቱ ከሎ ለዋህ ልቢ እዩ ነይርዎ። እቲ እስሪ ቤት ግን ናብ ሓደ ኣምባገነን ብገዛ ኢዱ ሰብ ክቐትል ናብ ዝኽእል ሰብ ይቐይርዎ። ካብዚ ብምቕፃል ኣብ ሓደ ብግመ ዝተሸፈነ መዓልቲ ኬን ነታ ኣብ ኣፍ ሞት ዝነበረት ኣዲኡ ንኽሪኣ ብኣባላት ፖሊስ ተዓጂቡ ናብ ሆስፒታል ይውሰድ። ናብቲ ወላዲት ኣዲኡ ደቂሳትሉ ዝነበረት ምስ ኣተወ ግን ቅድሚ ቁሩብ ደቃይቕ ህይወታ ከም ዝሓለፈት ይርዳእ። ቁሩብ ቅድም ኢሎም ተዘምፅዎ ነይሮም ምናልባት ክሰናበታ ምኽኣለ ነይሩ። ኣብ ውሽጡ ዓሚቕ ዝኾነ ሓዘን እኮ እንተተሰምዖ ብደጊኡ ግን እቲ እስር ቤት ስምዒቱ ጽቡቕ ገይሩ ክቆጻጸር ኣኽኢልዎ ስለ ዝነበረ ዝሓዘነ እኮ ይመስል ኣይነበረን። ነዲኡ ናይ ምርኣይ ሰዓቱ ምስ ኣኸለ ንስቶም ኣባላት ጸጥታ ተተሓሒዞም ንኽምለሱ ናብቲ ሊፍቲ ይኣትዉ እሞ ነቶም ኣባላት ብሃንደበት ከጥቅዖም ይጅምር። ኬን ኣዝዩ ፈጣንን ሓያልን ስለ ዝነበረ እቶም ፖሊስ ነብሶም ክከላኸሉ ኣይኮነን ክጻወርዎን ኣይከኣሉን። ኣብ መወዳእታ ተዘሪሮም ይወድቁ። ብድሕሪዚ ብዳሕረዋይ ማዕጾ ናይቲ ሆስፒታል ተጠቒሙ ዕዉት ዝኾነ ናይ ምምላጥ ግዜ ይፍጽም። ኣብቲ ዝቐጸለ ትርኢት ኬን ኣብ ናይ ሓደ ናይ ግሊ ባር ክኣቱ ክፍትን ከሎ ይርአ። ይኹን እምበር በቶም ጋርዲ ናይቲ ገዛ ናብቲ ባር ንኸይኣቱ ይኽልከል። ኬን ግን ድሕሪ ቁሩብ ቦክስ ክዝርሮምን ውሽጡ እውን ክኣቱን ከኣለ። ብድሕሪዚ እታ ቤት ዝስማ ባርተንደር እንታይነቱ ምስ ሓተተቶ ሓደ ካብቶም ኣባላት ምዃኑ ነጊሩ ብዓቢ ብርጭቆ ቢራ ክትህቦ ይሓትት። ኬን ቢሩ እንዳለሓፈ ናይቶም ብድሕሪኡ ተቐሚጦም ዝነበሩ ዝርርብ ክጸናጸን ከሎ ንዕዘብ። እቶም ሰባት ቅድሚ ቁሩብ ግዜ ካብ ንጥፈታቶም ዘቃረፁ ማፍያታት ምዃኖም እዩ። እቲ ምኽንያት እውን ሓደ ካብኣቶም ሮክ ዝበሃል ማፍያ ስለ ዝተቐትለን እቲ ተሓዘ ሕሳቡን ስለ ዝተሰወረን እዮም ካብ ስርሖም ይዕሪፎም ዝነበሩ። ሓደ ካብቶም ማፍያታት ዝኾነቱን እቲ ናይ ሮክ ኣቀታትላ ብዓይኑ ዝረኣየ ሰብ ስለ ዝነበረ ክገልጸሎም ይጅምር። ንሱ ከም ዘዕለሎ እንተዳ ኮይኑ ኣብቲ ናይ ኩሉ ግዜ ቦትኦም ኮይኖም ሓሸሽ እንዳሸጡ ከለዉ ሓደ ሰብ ኣብ ቅድሚኦም ደው ኢሉ ናብኣቶም የማዕዱ ከም ዝነበረ የስተውዕሉ። ኣብቲ ሰዓት ቱን ምስ ዓሚል እንዳተዘራረበ ከሎ ሮክ ብዘይ ፍርሒ ናብቲ ቦታ ብምኻድ እንታዋይ ከም ዝኾነን ንምንታይ የማዕድዎም ከም ዘሎን ይሓቶ እሞ መልሲ ምሃብ ይኣብዮ። መልሲ ምሃብ ምስ ኣበዮ ሮክ ካሃርሞ ይፍትን እንተኾነ ግን ኣንደበት ብፋስ ተሃሪሙ ኢዱ ናብ መሬት ክትወድቕ ከላ ይርአ። ቱን ነዚ ምስ ረኣየ ደድሕሪ እቲ ቀታሊ ከም ዝጎየየን እቲ ቀታሊ ከዓ ብፍርሒ ከም ዝሃደመን ይዛረብ። ኣብታ ህሞት ኬን ናይ ኣሽከዕላል ሰሓቕ ድሕሪ ምስሓቕ እቲ ወዲ ሰብ ከህድም ዝኽእል ኮይኑ ስለ ዘይተሰምዖ ክላገጸሉ ይጅምር። ኬን ወሲኹ ቱን ይሕሱ ከም ዘሎን ድሕሪ እቲ ፍጻመ እውን ስለ ዝፈርሐ ከም ኢራብ ከም ዝሃደመን ይዛረብ። ቱን ብዘረባ ናይ ኬን ስለ ዝተቖጥዐ ንኹሉ ኬን ዝበሎ ብምኽሓድ ንኬን ከፈራርሑ ይፍትን። ብድሕሪዚ ብምልኦም እቶም ማፍያታት ንቱን ተኸቲሎም ክበኣሱ ድልዋት ይኾኑ። ይኹን እምበር ኬን ውሉፍ ናይ ቅትለት ምዃኑ ምስ ተዛረበ ብፍርሕን ድሕሪት ከንሰሓቡ ከለዉ ንዕዘብ። ብድሕሪዚ ቤዝ ብምጭዳር ኣብ ባራ ክጸንሕ ከም ዘይትደልን ሕጂ ክወጸላ ከም ዘለዎን ትሕብሮ። እዚ ከምዚ ኢሉ ከሎ እቶም ቅድሚ ቁሩብ ደቃይቕ ዝተበራበሩ ሓለውቲ ማዕጾ ናይቲ ባር ንውሽጢ ብምእታው ንኬን ካሃርምዎ ይፍትኑ። ይኹን እምበር ኬን ኣብ ውሽጢ ካሊኢታት ክስዕሮም ከኣለ። ብድሕሪዚ ክልተ ኣፉ ካላሽን ብምውፃእ ማዕረኽ እንደይ ሓደገኛ ምዃኑ ይረድኦም። ኬን ንምብልኦም ቶም ማፍያታት ሒዙ እቲ ጠዋይ እግሪ ሓላፊኦም ኣበይ ከም ዘሎ ንኽነግርዎ ይሓትት። እቲ ጠዋይ እግሪ ዝበሃል ዘሎ ሊንከን ዝተባህለ ዘይሕጋዊ ነጋዳይን ገንዘብ ንምርካብ ኣሎ ዝበሃል ዘይሕጋዊ ነገራት ዝገብርን ሰብ እዩ። እቲ ዘገርም ከዓ ሊንከን ሓዉ ኬን ምዃኑ እዩ። እንተኾነ ግን ኣብ ክንዲ ሓዉ ነቲ ሃይድ ዝበሃል እሙን ተሓጋጋዚ ናይ ሊንከን ይረኽቦ እሞ ሃይድ እውን ኬን መን ምዃኑ ይዝክሮ። ብድሕሪዚ ሃይድ ነቶም ኣባላት ብምልኦም ኬን መን ምዃኑን ሓዋ ሓላፊኦም ምዃኑን ብሰንኪ ዝፈጠሮ ጌጋ እውን ኣብ እስር ቤት ከም ዝበለየን ይገልጸሎም። ሃይድ ንኬን ብዛዕባ ዘለዎ ዘፍርሕ ገጽን ኣብቲ እስር ቤት ከሎ ዘጋጥሞ ዝነበረ ዘስካሕክሕ ሓደጋታት ክላገጸሉ ከለውን ዕጭጭ ዝበሎ ኣይመስልን።
ኣብታ ሰዓት ሓደ ካብቶም ሓለውቲ ማዕጾ ንኬን ከጥቅዖ ይፍትን እንተኾነ ግን ቅድሚ ናብ ኬን ምብፅሑ በቲ ኸላሽን ኣብ ዓይኒ ብርኩ ተረኺቡ ኣብ መሬት የሳፍሕ። እቲ ጎበዝ ብሰንኪ ዝነበሮ ብርቱዕ ቃንዛ ከእውይ ይጅምር እሞ እቲ ብኣውያት ዝተረበሸ ኬን ብእግሩ ቀሊዑ ሃለዋቱ ከም ዘጥፍእ ይገብሮ። ሃይድ እዚ ኩሉ ወላ እኮ እንተረኣየ ቀታሊ ሮክ ግን ብሰንኪ እቱን ዘመሓላለፎ ጉጉይ ሓበሬታ ኬን እዩ ኢሉ ኣይሓሰበን። ይኹን እምበር ኬን ንሱ ምዃኑ ነታ ቆራፂ ኢድ ናይ ሮክ ብምርኣይ የግህደሎም። ብድሕሪዚ እቲ በእዳዊ ምንሽ ስርዓት ዒቱ ሒዙ ዝነበረ ኬን ምሕረት ዘይብሉ ጨካን ኣረሜን ቀታሊ ምዃኑ ስለ ዝፈለጡ ትእዛዛቱ ካብ ምሕላው ሓሊፎም ካልእ ኣማራፂ ኣይነበሮምን። ብድሕሪዚ ንሃይድ ሓንቲ ግዜ ምስ ገሰሞ ብሰንኩን ብሰንኪ ሊንከንን እስር ቤት ከም ዝኣተወ ክወቕሶም ይጅምር እሞ ንሓዉ ብቕልጡፍ ደው ኢሉ ናብቲ ቦታ ንኸምፅኦ ይእዝዞ። ኬን እዚ ድሕሪ ምግባሩ ብኸመይ እዩ ከምዚ ዓይነት ሰብ ክኸውን ክኢሉ ነቶም ህዝቢ ብምሉኦም ከዘንትወሎም ይጅምር። ቅድሚ ዝተወሰነ ዓመታት ኬን ሕጋዊ ተጓዝ ጠያብ ዝነበረሉ ግዜ ናብ ሓዉ ብምኻድ ንግዲ ንኽጅምር ገንዘብ ንኽህቦ ይሓቶ። ኣብቲ ግዜቲ ሊንከን ምስቶም በዓል ሮክን እቲ ተሓዚ ሕሳብ ስቶክስን ዝርከቡ ማፍያታት የዕርኽቱ ካርታ ኣብ ምጽዋት ይጸኒሕዎ። ሰለስቲኦም በቢግዜኡ ኬን ኣብ ፀወታ ክስዕር ብዘይምኽኣሉ ቁማራት ሒዞም ተበሊዖም ነይሮም እዮም። ብድሕሪዚ ሊንከን ግብረ መልሲ ቅድሚ ምሃቡ ሮክ ቀዲሙ ነቲ ቅጥዒ ዘይብሉ ሕቱኡ ክቋየቖን ክዝልፎን ንዕዘብ። ሊንከን ብወገኑ ምስ ሮክ ብምስምማዕ ብሰንኪ ዘለዎ ሕማቕ ታሪኽ እቲ ገንዘብ ከለቅሖ ከም ዘይመርጽ ይዛረብ። ይኹን እምበር ኬን ካብቲ ቦታ ክወፅእ ምስ ተዳለወ ግን ሊንከን ነቲ ገንዘብ ከለቅሖ እንተኾይኑ ብመንጽሩ ንሱ እውን ሓደ ስራሕ ክሰርሐሉ ከም ዘለዎ ይሓቶ። እቲ ካልእ ኣማራፂ ክረክብ ዘይከኣለ ኬን እውን ነቲ ሕቶ ብግዴታ እንታይ ዓይነት ስራሕ ምዃኑ ከይፈለጠ ይቕበሎ። ብድሕሪዚ ናብ ናይ ሃይድ ኦፊስ ብምኻድ ዝዘድሊ ሓበሬታ ይቕበል። ኬን ዝተኣዘዞ ስራሕ ካብ ሓንቲ ኣረጊት ሰበይቲ ቦርሳ ክምንጥላ እሞ ነታ ቦርሳ ናብቲ ኦፊስ ንኸምጽኣ እዩ ተሓቲቱ። እቲ ምኽንያት ክርድኦ ዘይከኣለ ኬን ነቲ ሌብነት ይፍጽሞ። ይኹን እምበር እታ ሰበይቲ ህይወት ኣብቲ ቦርሳ ከም ዝምርኮስ ኣምፂላ እንዳጨደረት ደዲሕሪኡ ትጎይ። እቲ ምትህልላኽ ናይ ክልቲኦም ክሳብታ ሰበይቲ መኪና ትግጮ ይቕጽል። በቲ ፍጻመ ደንፂዎ ዝነበረ ኬን እውን ብኡ ንብኡ ይእሰር። ድሕሪ ቁሩብ መዓልቲ እውን ነቲ ንዓመታት ዓይኑ ካብኡ ዘየለዓለ መርማሪ ፖሊስ ኦሃራ ይረኽቦ። ኣብቲ ርክቦም እውን ኬን ሓዉ ብልሹው ስራሓት ከም ዘካይድ ልቓሕ ንዝደልዩ ከም ዘለቅሖምን ቅድሚ ምጥቃሞም እውን ከም ዘስርቆን ብድሕሪኡ ብሰንኪ ዕዳኦም ገዝኦምን መኪናታቶምን ከም ዝምንጥሎምን ይንገሮ። ብድሕሪዚ እቲ መርማሪ ንሓዊ ሊንከን ኣሕሊፉ ክህቦ ይሓቶ። ይኹን እምበር ኬን እቲ ኩሉ ሕማቕ ተግባራት ናይ ሓዊ እኮ እንተቆጥዖ ኣሕሊፉ ክህቦስ ኣይመረፀን። ብድሕሪዚ ኬን ብሰለስተ ዓበይቲ ከይዛት ይኽሰስ፣ ብስርቂ፣ ብትንፋስ ምሕላፍን ብዝተወደበ ገበንን። ይኹን እምበር ኬን ሓዊ ክሕግዞ ምዃኑ ስለ ዝተኣማመነ ተስፋ ኣይቆረፀን። ብድሕሪዚ ኬን ምስ ትሮጊድ ብጉቦ ዝተቐማጥዐ ሰርጌንቲ ኢቫን ዝበሃል ፖሊስ ይረኸቡ እሞ ብዘይ ትእዛዝ ናይቲ መርማሪ ንኸናዝዞ ክሃርሞ ይጅምር። ኬን ዝተወሰነ ቦክስን ሽንኩርሒትን ምስ እንገደ ብእስሩ ነብሰ ምክልኻል ክገብር ይፍትን። ይኹን እምበር እቶም ተረርቲ ቦክስ ናይ ኢቫን ካሃሲዎን ከውድቕዎን ከኣሉ። ዝኸበርኩም ተኸታተልትና ሕጂ እምበር ሰብስክራይብን ላይክን ምግባርኩም ተረጋግጹሉ ግዜ ኢና በፂሕና ዘለና። ንምትሕባርኩም ኣቐዲምና ነመስግን ቴንኪዩ። ኣብ መወዳእታ ኬን ጉዕዝኡ ናብቲ ካብ ኩሉ እስር ቤታት ዝኸፍአን ዘስካሕክሕን ዓመፃ ዝበዝሖ ከም ልምዲ እውን መጥሓን ስጋ ዝብል ቅጽል ስም ዝተዋህቦ ቤት ማሕዩር ቤልማርሽ የብል። ምስኪን ኬን ብዘይ ዝኾነ ናይ ገበን ሪከርድ ምስቲ ኩሉ ብድሆታት ፊት ንፊት ክራጸም እዩ። ኣብታ ናይ መጀመርታ መዓልቲ ሓደ ሓያል ወዲ መፂኡ ብዘይ ዝኾነ ምኽንያት ከጥቅዖ ይጅምር። ኬን ነብሱ ክከላኸል እኮ እንተፈተነ ጸኒሑ ግን ነብሱ ምስ እልፊ ዘይብሎም ሰባት ክበኣስ ይረኺብዋ። ንዝተወሰኑ ካብቶም መባእስቱ ምስ ኣውደቐሎም ኣብ መወዳእታ ይሕዝዎ እሞ ናይ ቅድሚት ኣስናኑ ናብ ኣስካላ ኣደጊፎም የምልቕዎ። ብሰንኪ እዚ ሓደጋ ከዓ ኣስናኑ ብሓፂን ይትካእ። ኬን ዝፈተዎ እዩ ዝመስል፣ ምኽንያቱ ካብ መጀመርታን ላዕሊ ሓደገኛ መሲሉ ስለ ዝተረእየ። ብድሕሪዚ ኣብቲ ሰዓት እቲ ብሂወት ዝነበረት ኣዲኡ ንኽትበፅሖ ናብቲ እስር ቤት ተኸይድ። ወይዘሮ በርጀስ ሊንከን ናይቲ ገበን ተሓታቲ ባዕሉ ኬን ምዃኑን ዝኾነ ይኹን ሓገዝ ክገብረሉ ከም ዘይክእልን ከም ዝተዛረበ ይሕብሮ። ነዚ ዝሰምዐ ኬን ንሓዊ ተኣማኒ ምዃኑ ትርጉም ከም ዘይብሉን ሓዊ እውን ኮነ ኢሉ ኣብቲ እስር ቤት ከብልዮ ሓሲቡ ከምኡ ከም ዝገበረን ይርዳእ። ኬን ዝመፀ ይምፃእ ኢሉ መንፈሱ ኣረጋጊኡ ነዲኡ ንኸረጋግፅ ኢሉ ሊንከን ንኽድውለሉ ክትነግሮ ይሓታ። ብድሕሪዚ ምስ ሊንከን ከይተራኸቡ ቴሌፎን ከይደወለሉ ደብዳቤ እውን ከይፀሓፈሉ ብዙሕ መዓልታት ይሓልፍ። ብድሕሪዚ ኬን በይኑ ምዃኑን ንገዛእ ነብሱ እውን ባዕሉ ክቆመላ ከም ዘለዎን ይርዳእ። ኣብ እስር ቤት ኣብ ዝነበረለን ግዜታት ቀጻሊ ካብቶም መተኣሰርቱ መጥቃዕቲ ወርዶ እኮ እንተነበረ ኬን ግን ንምንታይ ከምኡ ይገብሩ ምህላዎም ዝፈልጦ ጉዳይ ነበሮን። ዛጊት ወላ ሓደ ኣማራፂ ዘይነበሮ ኬን ኣብቲ ዝመፆ ዝነበረ መጥቃዕትታት ነብሱ ንምክልኻል ኣካላውን ሞራላውን ልምምድ ከካይድ ከሎ ንዕዘብ። ሓደ መዓልቲ ኬን
ኣብ ተቐጽሪ ናይቲ እስር ቤት ምስ ካልኦት ክልተ መታእሰርቱ ክበኣስ ከሎ ንዕዘብ። ኬን ኣበርቲዑ ልምምድ ስለ ዝገበረ ድሕሪ ቁሩብ ጉስጢ ኣብ መሬት ከም ዝስጥሑ ይገብሮም። ብድሕሪዚ ሓደ ካብቶም መባእስቱ እንዳተሰሓገ ሓዊ ንኽቆትሎ 20,000 ፓውንድ ከም ዝኸፈሎ ብምንጋር ምኽንያት ናይቶም ብምልኦም ዝበኣስዎ ዝነበሩ እስራት የግህደሉ። ነዚ ዝሰምዐ ኬን ካብ ሕጂ ንምንታይ ብህይወት ክነብር ከም ዘለዎ ይውስን። ነቶም ነዚ ዕንወት ናይ ህይወቱ ምኽንያት ዝኾንዎ ሰባት ንኸይፈደየ ብቐሊሉ ተስፋ ንኸይቆርጽ ይድርኾ። ብድሕሪዚ እውን ካብቶም እስራት ዕልቢ ዘይብሎም ክውሕዙን ክቃለሱን ይጅምሩ። ይኹን እምበር ቁፅሮም እንዳወሰኸ ኣብ ዝመፀሉ ግዜ ናይ ኬን ብርትዕን ሓይልን ጥንካረን እውን ብዝያዳ እንዳወሰኸ ይመጽእ። እንተኾነ ግን ነፍሲ ወከፍ ባእሲ ናቱ ዝኾነ በሰላ እንዳገደፈሉ እዩ ዝሓልፍ ነይሩ። ብሰንኪ ዝፍጠር ዝነበረ ዕግርግር እውን ብዙሕ ግዜ በይናዊ ማእሰርቲ ይብየነሉ ነይሩ እዩ። እቶም እስራት ንኬን ንምቕታል ዘይተጠቕምዎ መሳርሒታት ኣይነበረን። ኣብ እስሪ ቤት ዝሰርሕዎ ናፓልየም ዝበሃል ኣሲድ ከይተረፈ ተደፊእዎ። ከም ውፅኢት እውን ፍርቂ ጎኒ ገጹ ክቃጸል ከኣለ። ኬን ኣብቲ እስሪ ቤት መንነቱ ክሳብ ዝርስዕ ቀስ ብቐስ ናብ ደም ዝጸምዕ ኣራዊት ተቐይሩ። ኬን ዝነብረሉ ዕላማ ስለ ዝነበሮ ብህይወት ንኽጸንሕ ብዙሕ ጻዕሪታት የካይድ። ነቶም ክቐትልዎ ዝመፁ እውን ምሕረት ዝበሃል ነገር ኣይነበሮን። ኬን ኣብዚ ሰዓት ንእሱራት ኣይኮነን ነቶም ሓለውቲ እቲ እስሪ ቤት ከይተረፈ ካብ ምጥቃዕ እንድሕሪት ኣይብልን እዩ። ኬን ኣብቲ እስሪ ቤት 3 ዓመት ኣብ ዝገበረሉ ግዜ ኣዲኡ ሕማቕ ዜና ሒዛ ንኽትበጽሖ ትመጽእ። ኣዲኡ ናይ ቆስጢ ካንሰር ስለ ዘማዕበለት ንቐጻሊ መጽያ ክትበጽሖ ከም ትኽእል ርግጸኛ ዘይምዃና ዘይተነግረ ሓቂ እዩ። በቲ ሕማቕ ዜና ዝሰንበደ ኬን ነዲኡ ሊንከን ሓዊ ዝገብሮ ዘሎ ነገራትን ኣብቲ እስሪ ቤት እውን እንታይ ዓይነት ኣሸጋሪ ግዜ ይሕልፍ ከም ዘሎን ክነግራ ኣይከኣለን። ድሕሪ ነዊሕ ግዜ ወይዘሮ ባርጀስ ኣብ ኣሰካፊ ኩነታት ስለ ዝነበራ መርማሪ ኦሃራ ኒኬን ክበጽሖ ናብቲ ወትሩ ምስ ተበኣሰ ዝድቅሰሉ ሕክምና ይመጽእ። ኣብዛ ሰዓት ዛዕባ እቲ ኣቐዲሙ ዝቐጥቀጦ ሰርጌንቲ ኢቫን ናይ ሊንከን ሓዊ ቀንዲ መሳርሒኡ ምዃኑን ከም ሰላይ ኮይኑ የገልግሎ ከም ዘሎን ይዝርዳእ። መርማሪ ኦሃራ ወሲኹ ብዛዕባ ሊንከን ንሓዊ ክቆትሎ ከም ዝደልን ኢቫን እውን ይሕግዞ ምህላውን ኣጻሪዩን ተበፂሕዎ ብኡ ንብኡ ካብ ስርሑ ከባርሮ ምዃኑ ይዛረብ። ብድሕሪዚ መርማሪ ኦሃራ ንኻልኣይ ግዜ ንሊንከን ሓሊፉ ንኽህቦ ይሓቶ። እቲ ብመከራ ዝተምሃረ ኬን እውን ዘይከም ቀደሙ ነዲኡ ኣብቲ ደቂሳትሉ ዘሎ ሆስፒታል ከይዱ ንኽሪአን ተፈቒድሉ ንሱ እውን ሓሊፉ ክህቦ ምዃኑ ምስ መርማሪ ኦሃራ ክሰማማዕ ከሎ ኢና ንዕዘብ። ብድሕሪዚ ከምቲ ኣብቲ ምጅማርታ ፊልም ዝረኣናዮ ኬን ናይ መምለጢት ኣፈፌት ረኺቡ ማለት እዩ። ብድሕሪዚ እቲ ትርኢት ናብ ሕጂ ዝመልሰና ክልተ ካብቶም ማፍያታት ሽንቲ ቤት ክጥቀሙ ከም ዝደለዩ ክጠርዑ ከለዉ ኢና ንዕዘብ። ይኹን እምበር ኬን ኣይፈቐደሎምን። ብመንጽሩ ኣብቲ ዘለውዎ ኮይኖም ክሸኑ ኣዚዝዎም። እቲ ናይ ኬን ትረኻ ዘሰልቸዎ ሃይል ኣብ ቅድሚ ብጾቱ ጅግና ክኸውን ብምፍታን ንኬን እቲ ክገብሮ ዝኽእል ነገር ንኽገብሮ ብዓውታ የግባዕብዐሉ። ነዚ ዝሰምዐ ኬን በብራኹ ከም ዝምብርከኽ ድሕሪ ምግባር ካብታ ሰዓት ዝኾነ ይኹን ቃል እንተኣምሊቑ ናይ መጨረሻ ቃሉ ከም ዝኸውን የጠንቅቖ። እዚ ከምዚ ኢሉ ከሎ ሊንከን ምስ 3 ዓሻኹር ይመጽእ እሞ ዘይተጸበየ ንሓዊ ምስ ረኣየ ይስንብድ። ብድሕሪዚ ኬን ነቲ ቀንዲ ጸላኢኡ ምስ ረኣየ ዘለዉ ማፅዋራት ከም ዘራግፉ ድሕሪ ምግባር ናብቶም ምሩኻት ብጾቶም ከም ዝሕወሱ ይገብር። ኬን ሕነ ንምፍዳይ ኣብ ቃታ እኮ እንተነበረ ቀዲሙ ሓዊ ንምንታይ ክቐትሎ ከም ዝደለየ ክፈልጥ ሙሉእ ሓበሬታ ይሓትት። ብድሕሪዚ እቲ ኣብ ልዕሊ ሓዊ ድራማ ምስራሕ ዘይስልችዎ ሊንከን ሓደ ካብቶም ሰለይቱ ኬን ኣብ ልዕሊኦም ክምስክር ምዃኑ ስለ ዝነገሮ ምንም ኣማራፂ ከም ዘይነበሮን ንኽገብሮ ከም ዝተገደደን ይገልጽ። ኬን እቲ ናይ ሓዊ ሰላይ ኢቫን ምዃኑ ይፈልጥ ስለ ዝነበረ ጌጋ ሓበሬታ ከም ዘመሓላልፈሉ ድሕሪ ምንጋር ይኹን እምበር ካብ ንገዛእ ሓዉ እቲ ብግቦ ዝተበላሸወ ካብ ሕጂ እንዳሓርሙን ክሰርሐሉ ዘይክእል ፖሊስ ምእማኑ ክቆጥዖ ከሎ ይረአ። ምክንያቱ ኬን ቅድሚ ናብቲ ባር ምምፅኡ በቲ ናይ ኢቫን ሓድሽ ስራሕ ሓሊፉ ከም ዝነበረን ድሕሪ ነዊሕ ቅልስ ብሞደሻ ተጠቒሙ ሽክንኡ ከም ዘፍረሶን ይነግሮ። ብናይ ሓዊ ብልሕን ውጥልን ዝተገረመ ሊንከን ንሓዊ ሓድሽ ስራሕን ብዙሕ ገንዘብን ክህቦ ምዃኑ ቃል ይኣትወሉ። እንተኾነ ግን ኬን ነቲ ካብ ሓዊ ዝመፀ ናይ ጠባራ ቃላት ብምጻግ ነቲ ኣብ ቅድሚኡ ተንበርኪዎ ዝነበረ ሃይድ ብጭካነ ተኩሱ ርእሱ ብምፍራስ ነቶም ምሩኻት ዝኸፍአ ራዕዲ ይፈጥረሎም። ሊንከን በቲ ዘስካሕካሕ ኣማውታ ናይ ተሓጋጋዚኡ ስምባዲኡ ከይወፀሉ ከሎ ዝተኻልእ ናይ ኬን ሽርሒ ይፋጠጥ። እቲ ንኸኣምኖ ዘሸገሮ ነገር እውን ኣብ ኣካውንቱ 9500 ፓውንድ ጥራይ ምትራፉ እዩ። ኬን ካብ እስር ቤት ምስ ኣምለጠ ብኢቫን መቕተላ የብቃዕን ንእግረ መንገዱ ናብቲ ተሓዚ ሕሳቡን ኣላጊሱ ከም ዝነበረ ይዛረብ። ብድሕሪዚ ናብቲ ምስ ስቶክስ ዝተራኸብሉ ግዜ መልሰና እሞ ስቶክስ ንኬን ሽጉጥ ዋላ እኮ እንተውፀሉ ኬን ግን ኣቕልል ኣቢሉ እዩ ክምንጥሎ ይኽእሉ። ብድሕሪዚ እቲ ንህይወቱ ከይከስራ ዝፈርሐ ተሓዚ ሕሳብ ንኬን ዝደለዮ ክገብረሉ ምዃኑ ይሰማማዕ እሞ እቲ ኣብ ኣካውንቱ ዝነበረ ካብ 2 ሚልዮን ንላዕሊ ዝኸውን ገንዘብ ብምሉኡ ናብቶም ሊንከን ዝመንጠሎም ስድራ ቤታት ተመላሲ ይገብረሎም። ንባዕሉ እውን ዝተወሰነ ይወስድ። ኣብዚ ሰዓት ሊንከን መሳርሕቱን ባዶ ኢዶም ይተርፉ።
ሊንከን ብወገኑ ኬን ኣብ ጠበንጅኡ ክልተ ጥይት ጥራይ ተሪፎኖ ስለ ዝነበራ ኣብታ ምሸት ክቐትልዎ ርግፀኛ ኮይኑ ተን ጥይት ክሳብ ዝውዳኣ ኣብ ምጽባይ ዝርከብ። ኬን ተቐቢሉ ንሱ ዘድልዮ ሓንቲ ጥይት ምዃናን ንሳ ከዓ ንሓዊ መቕተሊት ምዃናን ይዛረብ። ብድሕሪ እዚ ቤዝ ብድሕሪት ኮይና ንኬን ክተጥቅዖ ትዳሎ ከም ዘላ ሊንከን ምስ ፈለጠ ኣቓልብኡ ንምስሓብ ረሳሕ መልሓስ ክዛረቦ ይጅምር። ከም ድሌቶም ኬን ምስ ሓዊ እንዳተኻትዐ ከሎ ቤዝ ብድሕሪት መፅያ ብናይ ዊስኪ ጥርሙዝ ርእሱ ተሃርሞ እሞ ነቲ ከቢድ ማዕበል ናይ ባእሲ ትጅምሮ። ኬን ብወገኑ ንሓደ ካብቶም ማፍያታት ኣብ ከባቢ ኣፍ ልቡ ተኪሱ ይቐትሎ እሞ ብድሕሪ እዚ ብቕልጡፍ እቶም ካልኦት ከይዶም ብሮቶ ክሳብ ትወድቕ ከጥቅዕዎ ይጅምሩ። እቶም ምስኪን ኢድ ብኢድ ክቃለሱ ዘይከኣሉ ማፍያታት ዝነበሮም ብርጭቆታትን ጠራሙዝን እንዳደርበዩ ከቢድ ኩናት ይኸፍትሉ። ካብዚ ብምቕጻል ቤዝ ቦርሳ ሙሉእ ተጓዳእቲ ነገራት ትህቦ እሞ ብኡ ገይሮም ባእሶም ይቕጽሉ። ይኹን እምበር ንሱ እውን ምስኪን ንኽገጥሙ ብዙሕ ኣኻለ ኣይነበረን። ከም ውፅኢት እውን ሓደ ድሕሪ ሓደ ኣብ መሬት ክዝረሩ ይጅምሩ። ብድሕሪ እዚ እቲ ፈራሕቱን ከም ወትሩ ብፍርሒ ይሃድም እሞ ኣብዚ ሰዓት ግን ዘይከም ካልእ ግዜ ካላሽኑ ሒዙ ብምምላስ ኒኬን ክትኩሰሉ ይጅምር። እቲ ዘስሕቐካ ነገር ግን ካብቲ ኩሉ ተኽሲ ሓንቲ እኳ ኒኬን ክረኽቦ ዘይምኽኣሉ እዩ። ዝተወሰኑ ካብ ብጾቱ ብጌጋ ምስ ቀተለ ኬን ተቐቢሉ ንዝተወሰኑ ካልኦት የርግፎም። ብድሕሪ እዚ እቶም ዝተረፉ ብኻራን ካሊእን ተጠቒሞም ኒኬን ከጥቅዕዎ ይጅምሩ። ይኹን እምበር ሓደ ድሕሪ ሓደ ብዘስካሕካሕ ኣገባብ ይወጦም ይስእኑ። ብድሕሪ እቲ ከቢድ ባእሲ ኣብታ ባር ኬንን ሊንከንን ቤይዝን ሰለስቲኦም ይተርፉ። እቲ ሽጉጥ ተዓጢቑ ዝነበረ ሊንከን እውን ኣብ ልዕሊኡ ክምስክር ሓሲቡ ይምበር ኣይምበር ለውጡ ከም ዘይብሉ ይዛረብ። ነቲ ኣብ መንጎ መሳርሕቱ ዝነበሮ ርክብ ኬን ስለ ዘበላሸወሉ ጥራይ ክቐትሎ ከም ዝደሊ እንዳተዛረበ ኣብ ርእሱ ይዕምረሉ። እቲ ሓቂ ድሕሪ ምግሃዱ ነቲ ቃታ ይስሕቦ እሞ እንተኾነ ግን ካብ ጠያይቲ ናፃ ስለ ዝጸንሓቶ ስንብድ ከሎ ንዕዘብ። እቲ ነዚ ዝዕዘብ ዝነበረ ኬን ኣብ ልዕሊ ሓዊ ናይ ኣሽካዕላል ሰሓቕ ድሕሪ ምስሓቑ ንሓዊ ስለ ዝሸወዱ ይሕጐስ። ካብዚ ብምቕጻል ሊንከን ንሓዊ ቦክስ ይውርውረሉ እሞ ቀፂሉ በቲ ካብ ቤዝ ዝተቐበሎ ካራ ተጠቒሙ ክብድሆ ንዕዘብ። ማን ትማን ንነዊሕ ድሕሪ ምቅላሱ ሊንከን እቲ ኩሉ ሕማቕ ተግባራቱ ብኢድ ሓዊ ብኻራ ይቕጻዕ። ብድሕሪ እዚ እቲ ንሰበይቲ ናይ ምቕታል ዕላማ ዘይነበሮ ኬን ነታ ክትቀትሎ ፈቲና ዝነበረት ቤዝ ምስቶም ንዓመታት ዘገልገለቶም ሬሳታት ገዲፉ ኣይኸይድ። ኣብ መወዳእታ ሓደ ካብቶም ገንዘቦም ብሊንከን ዝተመንጠሉ ምዃኑ እዩ ገንዘቦም ምስ ወለዱ ናብ ባንኩ ከም ዝተመልሰሉ ይዕዘብ። እዚ ከዓ ኬን ነቶም ገንዘቦም ተመንዚዖም ዝነበሩ ምስ ወለዱ ከም ዝመለሰሎም ይዘርእየና። ኣብ መወዳእታ ኬን እቲ ናይ ሕነ ምፍዳይ ድሌቱ ኣብ መዓልኡ ብምብፅሑ ሩፍታ ተሰሚዕዎ ኢና ንሪኦ። ፋይናሊ እቶም ግዳያት ናይ ሊንከንን መርማራ ኦሃራን በቲ ዝተፈጠረ ጉዳይ ዕግበቶም እናገለጹ ነታ ፊልም ይዛዝመዋ። እምበኣር ዝኸበርኩም ተኸታተልቲ ኤቢ ፊልም ሪቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን። ንሎም መዓንቲ ሒዝናዮ ዝመጻና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን። ዝኾነ ሓሳብ ወይ እውን ሃናፂ ነቐፌታት ኣለኩም ኣብ ኮመንት ከተቐምጡልና ንሕብር። ክሳብ ቀጻሊ መደብና ሰላም ቀኒዩ።